ሰላም ሰላም፣ ኣብ ኩሉ ኩርናዓት ዓለም ኮንኩም መደባትና ትከታተሉ ዘለኹም። ሎማዓንቲ ምስ ሓንቲ ጽብቕቲ ጭብቕቲ ምጭውቲ ዝኾነት ጓል ፕራንክ ክንገብሮ ኢና። ንተተ ማለት እዩ። ካባኻ ጠኒሰ እያ ክትብሎ። ተተ እንታይ ዓይነት ሪኣክሽን ንርኢና፣ ሓቢርና ክንርኢ ኢና። ሳብስክራይብ ግበሩ። ኣብ ቢቲ ሜድያ ሓዳሽ ዩቱብ ቻነል እያ። ብኻልእ ትሕዝቶ ክሳብ ንመጻኩም ከኣ ሳብስክራይብ። ኣብ ቢቲ ሜድያ። ሰላም ኣባ። እንታይ ደኣ ደዊለልካ ቴሌፎን ዘይትቕበለኒ? እወ ንዓኻ። ቴሌፎን? እወ ናብ ቴሌፎን ክንደይ ግዜ ደጋጊመ ደዊለልካ። ደሓን ጸገም የለን። ናብ መን ኢልኪ ደዊልኪ? ዋ ናባኻ። ንስኻ ንዓይ ረሲዕኻኒ? ዋ ንምንታይ ዝገበርካ ምስ ገበርካ ትኽሕደኒ? ኣበይ ንፋለጥ? ንስኻ ንዓይ ጽቡቅ ጌርካ ረሲዕኻኒ? ኖ ማለት ዘክርኒ ከም ገለስ ክርስዕኪ ክእል። እዚ ኩሉ ብሓንሳብ ዘሕለፍናዮ ግዜ ኸ? ኣነ ንስኽን? ዋ ኣነ ንስኽን እወ። ሓፍተይ ትጋገ ሜይቢ ንዓይ ዝመስል ሰብ ገለ ከይከውን። ዋ ንስኻ ዶ ይኮንካን ተተ? እወ ኣነ ተተ። እሞ እንታይ ደኣ እሞ? እንታይ ደሓን ዲኹም ሲስተር? ደሓን ዲኹም እንታይ? ኣበይ ዘሕለፍናዮ ግዜ ሓንሳብ እሞ ኣበይ? ዋ ኣበይ ዘሕለፍናዮ ግዜ? ኣብዚ ኣነ ንስኻን ዘሕለፍናዮ ግዜ። እዚ ኩሉ ምሳኺ ክነብር እየ፣ ምሳኺ ክውድእ ኢልካ ዝመሓልካለይ ከ? ኣብዚ ካምፓላ? እወ፣ ስድራይ ምስ ነገርኩ ንምንታይ ትኽሕደኒ? ሓወይ እንታይ ይመስልካ? እንታይ ደሓን ዶ? ተጋጊኺ ከይትኾኒ። ወይ ሰቲኺ ነርክስ ገለ ከይትኾኒ። ኖ ኣይሰተኹን፣ ርግጸኛ እየ። እንታይ ይመስለካ ሓወይ? ኣነ ንዝን ነዊሕ ኢና ብሓንሳብ ጸኒሕና። ኣብ ካምፓላ? ኣብ ካምፓላ። ምጽእ ምስ በለ ማለት እዩ። ምጽእ ምስ በለ። ከምዚ ዝብለካ ከኣኒ ደዊለሉ ደዊለሉ ድሌቱ ምስ ረኸበ ምቕባል ኣቢኒ። ሕጂ ብሰዓት እዚ ኣነ ከዓ ጠኒሰ ኣለኹ። ጠኒሰ ኣለኹ። ጠኒሰ ኣለኹ። ግብርኻ ስለ ዝፈለጥካ እንዲኻ ቴሌፎን ምቕባል ኣቢኻኒ። ጠኒሰ ኣለኹ። ጠኒሰ ኣለኹ ካባኻ። ክትክሕደኒ ደሊኻ? ኣንታ ኣይፈልጣን እየ፣ ሪኣ ኣይፈልጥን እየ ከማን እየ ሪኣ። ከመይ ኢላ እሞ ካብዚ ካብ ዝኾነ ሰብሲ? ተተ ንስኻ ዶ ኣይኮንካን? ተተ እየ። እሞ ንዓይሲ ጽቡቅ ጌርካ ረሲዕኻኒ፣ እስከ ረኣየኒ ጽቡቅ ጌርካ። እንታይ ድዩ ዘሎ ሲስተር? እንታይ እስከ ሲስተር? ኣነ እንተ ናብ ሓደ ገዛ ኢና ንነብር፣ ተረዲኻኒ? ዋላ ንዓይ ከዓ ደሓን ይሓብኣለይኒ ገለ ገለ። ግን ከመይ ኢላ እሞ ካብዚ ኩሉ ሰብ ፍልይ ኣቢላስ ከመይ ኢላ ንዓኻ ከምኡ ትብለካ? ኖ ተጋግያ ወይ ረሲዓቶ ኣላ ወይ ቴሌፎንካ ደዊለሉ። ገሊኦም ድዮም ልኢኾምኻ ከምኡ በልዮ እሞ። ኖ ኖ ንምንታይ ክልእኹኒ? እስኻ ጽቡቅ ጌርካ እሞ ጠምተኒ። እጥምተኪ እኮ እኮ እሞ ምሳይ ዘሕለፍካዮ ግዜስ ረሲዕኻዮ። ወላ ተራኺብና ሻሂ ሰቲና እኮ ኢና ዘይንፈልጥ ኣበይ። ኣወዳዳ ዘይኮም ኢኹም ድሌትኩም ስረኸብኩም ትኽሕዱ። ገይረስ ክእምኖ ኣለኒ ናይ ካልእ ሰብ ከተሰክም እንተኾይንኩ። ኖ ኖ ንዓይ ገለ ሰኪምኩም ከይትኾኑ ወይ ኣነ ከደልኩም። ኣቡኡ ኢኻ ኣቡኡ ኩነኒ ገለ ትብል እንተኾይንኪ ኣቦ ክኾነልኪ ክእል እየ። ከመይ ኢለ እሞ ካብዚ ኩሉ ሰብ ፈልየ ንዓኻ? እሞ ንሱ እኮ እዩ ዝገርመኒ ዘሎ። ኣነ ንስኽንስ ኣበይ ተራኺብና ኢና? ኣበይ ዝኾነ ላይፍ ስ ኣይንሓለፍናን ኣነ ንስኽን ሓቂ ዶ ተጋግየ? ኖ ኖ ሰኪ ኣነስ ኣይፈልጠክን እየ ንፈለማይ ግዜ። ኖ ኖ ተተ እንታይ እስከ ክርዳእካ ምናልባት ካልእ ርክብ ነይርኩም ንዓይ ሰኪፍካ ገለ ክትኾን እዚ እንታይ ድበሃል ውልቃዊ ህይወትኩም ገለ ገለ ስለ ዝኾነ ንስኻ ጓል እያ ኣብ ስደት ዘለዉ ኣሕዋትና ከዓ ክንደጋገፍ ገለ ገለ ገለ። ኖ ኣነ ኣይተሰከፍኩን እምበር ከመይ ገይረ ዝስከፍ ማለተይ ሲ እስከ ኣዘክርኒ እስከ እንድዒ ሜይቢ ኣዘክርኒ እስከ ተጸሊለ ገለ ድኳን በጺሐ መጽአ። ኣነ እኮ ገርመኒ እኮ እዩ ዘሎ። ናይ ብሓቂ ዲኺ? ናይ ብሓቂ እወ። እዚ ኩሉ ብሓንሳብ ዘሕለፍናዮ ግዜ ኸ? ኣበይ ኢና ብሓንሳብ? ኣብ ካምፓላ። ኣብዚ መዓስ መጽአ ኣነ? መዓስ ኢና ህይወት ኣሕሊፍና? ኣብዚ ምስ መጸኻ። ወርሒ ክንደይ መጽአ ኣብዚ? መዓስ ተራኺብና? ወርሒ ክንደይ ተራኺብና? ኣበይ ተራኺብና? ኣበይ ሆቴል ከይድና? ኩሉ እቲ ዝኸድናዮ ቦታስ ኩሉ ክጠቕሰልካ? ሕጂ ይወጽእ ኣሎ ሰሊጥዎ ኮይኑ እዩ። ከምዚ ገይረ ክሰናኸሎ እየ ወይ ዝተለኣክዮም ሰባት ተሃልዮም ልኢኾምኺ ንዓኺ ከምዚ ኢልክስ ኣጸልልዮ ገለ ተኾይኑ ኦኬ እሺ ንገርኒ። ኣብ መውጸኢ ክሳብ ክንድዚ ከምዚታት ነገራት ምፍጣር ግንስ እንታይ እዩ? ኣነ እኮ ገርመኒ። ልኢኾምኺ ድዮም? መን ክልእኸኒ? ሰልዲ ዝሃቡኺ ተኾይኖም ወላ ሓንቲ ንገርና እሞ ንሕና ክንበኪ ካብ ነገራተይ ካብ ፕሮሰሳተይ ገለ መለ ካብ ኩሉ ካብ ተትርፍንስ ንገርኒ እሞ ኣነ እቲ ዝግበር ሰብ ክገብረልኪ ማለት ኣነ ንስኽንስ ኣበይና ንፋለጥ? ኣበይ ንፋለጥ? እብለካ ኣለኹ እኮ ኣብዚ ንፋለጥ እብለካ ኣለኹ። ሕራይ ቁጽሪ ቴሌፎነይ ክንደይ ክንደይ ንገርኒ። ቴሌፎንካ እንታይ ምንጋር ኣድልዮ? ክንደይ ግዜ እንደ ደዊለልካ ክትዝክረኒ ስለ ዘይደለኻ ክትኣምነሉ ስለ ዘይደለኻ ኢኻ እምበር ጽቡቅ ጌርካ ትፈልጠኒ ኢኻ። ግን ኣብዚ ሰብ የብላን ምሽ ናብ ትኸዶ የብላን ገለ ኢልካ ኢኻ እምበር ኣብዚ ሲ ዘሕለፍናዮ ግዜስ ኣይትርስዖን ኢኻ። ኣነ ንስኽን ካባኻ እሞ እንታይ ክረብሕ እሞ? ኣነሲ ዘይናትካ ጥንሲ ከሰክመካሲ፣ ዘይናትካ ውላድ እዚ ናትካ እዩ ገለ ክብለካሲ እንታይ ክረብሕ እየ ካብ ናትካ? ውላድ ውህብቶ እግዚኣብሄር እንዲ ሰምዕኒ ኣለኺ። ናተይ ነይሩ ተትኸውን እኳ ሽግር የብሉን። ኣነ ተጸጊመ እየ፣ ፕሮሰስ ከምዚ ከምዚ ኣጋጢሙኒ ኣሎ፣ ንስኻ ኣቦ ኩነኒ ትኢልክኒ፣ ኣቦ ኩነልኪ ክእል እየ። ኖርማል ነገር እዩ እዚ። ንኹሉ ሰብሲ ተሓባበር እዩ። ኣነ ክተሓባበረኪ ክእል እየ። ሽግር የብሉን። ግን ምኽንያት ጌርካ ኣብዚ ኣነ ወዲኤሉ ዝበልክዎ ግዜ ንክወጽእሲ ከምዚ ዓይነትሲ እንድዒ ኣይደነው ኣነ ይርዳእኒ። ዝኾነ ነገራት ወይ ኣነ ይርዳእኒ። ሰብ ተሊእኽኪ ከምዚ ከምዚ ሰብ ልኢኽኒ ህይወትካ ከበላሽዎ፣ ነገራት ከበላሽ ኩሉ ተኾይኑ ሕራይ ኣባላሽዩ። ኣነ 5 ዓመት ኣለኒ ካብ ቻት ካብ ዘይገብር፣ ዝኾነ ነገር ካብ ዘይገብር። ኣንታ ሕጂ እንታይ ድዩ ወደይ ተተ ክነግረካ ሓደ ነገር፣ ምናልባት ኣይስ ንስኻ ቢልዮነር ዲኻ ኾንካ ኣብዛ ዓዲ ምስ ሃብታም ኣዴኻ ትብሰል ዘለኻ ወይ ዝኾነ ኣዝዩ መሬት ዘለካ ኮይኑ ወይ ዝኾነ ነገር እንድሕር ኣለካ እዛ ጓል እዚኣ ሃብቲ ደልያ ክንብል ንኽእል ኢና። በቃ። እሞ ኣነ ንስኻ ኣብ ስደት ሕጂ ኢኻ መጺኻ፣ ሕጂ ኢኻ ንስደት መጺኻ፣ ነብስኻን ካልእ ካልእ ነገር ኢኻ ተመሓድር። ከምዚ ከቢድ ሪስክ ዘሎ ሃብቲ ገለገለስ የብልካ። እንተ ከምዚ ዝበሃል ሃብቲ ገለስ የብልካ። ኣነ ዝገርመኒ ዘሎ እኮ ሲ ካብኡስ እንታይ እሞ ክረብሕ? ኣነ ሲ ውላድካ ጥራይ እመነለይ ዝብለካ ዘለኹ እምበር ዝኾነ ነገር ሓግዘኒ እኮ ኣይበልኩኻን። ወይ ዝገበርካዮ ፈቲኻ ዝገበርካዮ ሲ ንምንታይ ኢኻ ተገልቢጥካ ትሕግዝኒ? ክሕግዘኪ ስለ ደለኹ ድየ ገለ ኢልካስ ትዛረበኒ? ሕጂ ክነግረካ ሓንቲ ኣነ ከምዚ ትመስለኒ ነበርካ መጀመርያ ነገር ሪስፔክት ከም ትሑት ኮይንካ ኢኻ ቀሪብካኒ ንዓይ። ከምዚ ዓይነት ሰብ ኣይትመስለኒ ነርካ። ምሽ ካልእ ገጸ ባህሪ ኮይንካ ኢኻ ምሳይ ቀሪብካኒ። ሕጂስ ጠኒሰ ምስ በልኩኻስ ዋይ ኢኻ ክሕግዘኪ ደ ደልየ ፕሮሰስ ሰሊጥኒ። ኣነ ኣንሱ ይኮንኩን ደልየ ውላድካ ክትኣምነለይ ደልየ ካባኻ ቅርሺ ይደልን እየ። ውላድካ ጥራይ እመነለይ። ክልተ ባህሪ ኮይንካ ግን ኣይ ብደገኻን ካልእ ውሽጥኻን ካልእ ኢኻ ንስኻ። ንስኺ ምሳይ ላይፍ ኣሕሊፍኪ ገለ ህይወት ገለ ኣሕሊፍና ደቂስና ገለ ቆልዓ ተጠኒሱ ገለ ኢኺ ትብሊ። ዓይንኻ እኮ ምስክር ኣሎ። እሞ ኖ ኖ እዚ ሲ ኣብዚ ግዜ እዚ ስስ ኣይነበርኩን ማለት እዩ። ዋ። ወይ ተጸሊለ ነይረ ክኸውን ክእል ኣለኒ እምበር እሞ ብደወይና ነገርኩኺ ኣነ ንስኽንስ ኣበይ ንፋለጥ ወርሒ ክንደይ ኣትየ ሰዓት ክንደይ ኣብ ከመይ ኩነታት እዩ ነይሩ። እዚ ሲ እዚ ከተምጽለይ እኮ ኣለኪ። ኣነስ ተዘይገይረዮ ሲ ብሓይሊ እመነለይ። ንስኻ ኢኻ ጠኒስካ። ኣነስ ኣይፈለጥና። ሕጂ እየ ዝፈልጠኪ ዘለኹ ንዓኺ። ሕጂ ፈልጠኪ ኣለኹ። ኣነስ ንኣቤል ከማነይ ከም ትፈልጥዮ እሞ ገለ ከተዕልል ገለ ዝመጸኺ ገለ ይመሲልኒ። ተረኣኹስ መጺኺ ሲ ቴሌፎን ደዊለልኪ። ቴሌፎነይ ቻርጅ የብላን ክሳብ ሕጂ። ሕጂ ዶ እንታይ መዓት እዩ ደቂ ዓይንኻ ፍጥጥ ኣቢልካስ በቃ ትማጎተኒ ኣለኻ። ዋታ ንስኻ ከመይ ዝበሉኻ ኢኻ? ውይ ኣነ ብደገ ክሪኦ ከለኹ መን እሞ ስምካ ሓወይ? ኣቤል፣ ኣቤል። ኣቤል ሓወይ እንታይ ይመስለካ? ከምዚ ብደገ ክሪኦ ከለኹ ሲ ዋላ ምሳይ ክቀርበኒ ከሎ ሲ ትሑት በቃ ምሳይ ንኽውድእ ምሒሉ ጥሒሉ እዩ ምሳይ ጀሚሮ ኖ። ሕጂ እዚ ነገር እዚ ምስ ዘጋጠመስ ካልእ ዓይነት ሰብ ይኸውን ኣሎ። ከምኡ ኢኻ? ደሓን ተተላእኪ ተላእኺ በሊ። ካብ መን እሞ ክለኣኽ? ኣጀና ኣነ ዋላ ሓንቲ ክብለኪ። ንምንታይ እሞ ኣነስ ውላደይ ሕልፍ ኣቢለሲ ማዕረ ክንድኡሲ ገና ዘይተወለደ ህፃንሲ ከምኡ ገይረ ናፍትን ናፍትን ዘብሎስ ንምንታይ? ዘይናቱ ኣቦ ዝህቦስ ንምንታይ ከይተወለደ? ትጋገይ ግን ኣለኺ፣ ትጋገይ ኣለኺ። ከመይ ደኣ እሞ ካብዚ ኩሉ ሰብ ንዓኻ ክትብለካ ኣንታ እሞ በይ ዝፈልጣ ኣነ በይ ይፈልጣ በይ ሪኣ ሪኣ ኣይፈልጥኒ ስሩ መሰረቱ ሪኣ ኣይፈልጥኒ። ክትክሕደኒ እንተደሊኻ ደኣ ከመይ ጌርካ ትፈልጠኒ? እሞ ዘይትፈልጠካ ከመይ ኢላ ክሳብ ክንዲ ተኣማሚና ክትዛረብ ትኽእል? ወላ ኣብ ቅንዕና መጺኻስ ከመይ ኢላ ዘይትፈልጠካ ክትዛረብ ትኽእል? ሓንሳእ ኖ ደሓን ጸገም የብሉ እንተዘይኣሚኑ እኮ ኣቤል ሓወይ ክንከይድ ንኽእል ኢና። ቸክ ክገብር ይኽእል እየ። It's okay። ተዘራረቡ እሞ እንድሕር ከምኡ ኮይንና ተዘራረቡ ተረዳድኡ። ምናልባት ኣነ ኣብ መንጎ ኣትየ እርዳእኪ ኣለኹ። ግን ኣነ ብእውነት በቃ እንዳ I don't know ከምኡ ትመስለኒ ነበርካ። ኣነ ንስኺ ከምኡ ትመስለኒ ኢኺ መጀመርታ ኮፍ ኣበሃህላኺ ንስኺ መጺኺ ኮፍ ኢልኪ ገለ ሰላም ኣነ ወላ ሓንቲ ይርዳእኒ ዘሎ ክነግረኪ ባይ ዘ ወይ ሓንቲ ክነግረኪ እዚ ትብልዮ ዘለኺ ፊልም እንዲ ኣነ ይርዳእኒ እዩ ኣብ ቅድሚ በዓል ኣቤል ገለ መለ እቲ ክጋዋሕ ገለ ኣንስ ግን ዲል ከማን ርእየኪ ይፈልጥ ምሽ ርእየኪ ይፈልጥ ዘይኮነ ኣብዚ ጎደናታት ከማን ኣይተረኣየና ንፈልጥ ኢና። ሕጅስ እቲ ከምኡ ኢሉ ዝለኣኸክስ መን እዩ? እቲ ዝልእከኪ ዘሎ ነገራት ንኸባላሹ ገለ ኣነ 5 ዓመት ኣለኒ ምስ ዝኾነት ጓል ዘይረ ይፈልጥ ዝኾነ ነገር ምሽ ኣብ ካምፓላ መፅእ ኣብ ካልእ ህይወት ከማን የለኹም። ኣነ ኣብዚ ግዜ ዘለኹስ ነብስኻ ከመይ ጌርካ ትሕግዝ ስድራኻ ትሕግዝ ገለ ሕጂ ዘይከውን ፊልም ተፈጢሩ ገለ እንድዒ ብዚ ዓዲ እዚ ኣነ እንታይ ውግኣ ዝኾነ ዓዲ ኣትያ ከምዚ ዓዲ እዚ ከማን ርእየ ብጣዕሚ ኢኻ ትገርመኒ ዘለኻ። ንምንታይ ማዕረ ክንዱ ግልብጥ ግልብጥ ዝብል ዘሎ እኳ እዩ ዝገርመኒ ዘሎ። ስምዐኒ እሞ ኣቤል ሓወይ መጀመርያ ስምዐኒ እሞኒ ኣነስ ዝብለካ ዘለኹ ሲ ካብዚ ኩሉ ሰብሲ ፈለይስ ከመይ ገይረ ንዑ ከምኡ ብሎ። ዋ እንድዒ እንታይ ኣሎ እንታይ ፈሊጠ እሞ ምሳይ እንታይ ኣሎ? እንታይ እሞ ንምንታይ እሞ ንዘይተወለደ ህፃንሲ ገና እንታይ ምዃኑ ዘይፈለጠ ህፃንሲ ንምንታይ ኣቦ ናፍቲ ናፍቲ ቢለስ ናባኻ ዘልግቦስ ንምንታይ? ኦኬ። ኖ፣ ግን ባይ ዘ ወይ ከምዚ ድዩ? እንታይ ንገብር እሞ? እንታይ ንገብር? ንሕና እንታይ ንረድእ? ብጣዕሚ እዩ ከም ገለ ግን። ናቱ እንድሕር ኮይኑ እዚ ጉዳይ እዚ፣ ነገረክ፣ ናቱ እንድሕር ኮይኑ እዚ ጉዳይ እዚ ናቱ እዩ። ብሕክምናዊ መልክዕ ብዝኾነ ነገር ክረጋገጽ ይኽእል እዩ። እኮ። ሕጊ ስለ ዘሎ ኣብዚ ዓድኻ። ከማይ እየ ዝብል ዘለኹ ኣነ። ንስኺ ብሕጊ መሰረት ትመጽኦ ትኽእሊ ኢኺ። ኖ፣ ሽዑ ወይ ኣብዚ ዓዲ ሲ ኣነ ከም ጓል ስለ ዝስማዕ። ሕጂ ካልእ ዝገበርክዮ፣ ካልእ ዝጠነስክዮ፣ ምስ ካልእ ላይፍ ዘሕለፍክዮ ገለ መለ፣ እሶም ዝኾነ ኮራፕት ገይሮም ክልብኺ ናባይ መጺኺ ከምዚ ከምዚ ኢልኪ፣ እዚ ዓዲ ክኣምነለይ፣ እዚ መንግስቲ ከምዚ ኢሉ ክእምኖ እዩ ገለ ተኾይኑ፣ ወላ ሓንቲ ሽግር የብሉን። ንስኺ ግን ሕማቕ ኣለኺ። ተረዲእክኒ? ንዓይስ ኣይትፈልጥንን ኢኺ። ንዓይ ንሪድዋንስ ጥዑይ ጌርክስ ኣይትፈልጥን። ንዓይ ኣይትፈልጥን። ሕጊ መለክዕ ደይ ንኸይድ። እኮ፣ በቃ ይፈለጠለይ ንዓይ። ብሕጊ? ንዘይገበርኮስ እንዳ ሕጊ ኸኣ እያ ግድን። ንዘይገበርኮ? ንሓን ሕጊ ምስክረልና ሕክምና ኸድና ኸኣ ነረጋግጽ። ግን ኣነ ከምዚ ዝብለካ ዘለኹ፣ ከምዚ እንታይ? ብካሜራ ገለ ክሪኦ ከለኹ፣ ከምዚ ካብ፣ I don't know፣ ዝተፈላለየ እዩ። ኣብ ብድሕሪ ካሜራ፣ ኣብ ቅድሚ ካሜራን ዝተፈላለየ ሰብ እዩ። ብጣዕሚ ኢኻ ስቱፒድ። ኣነ? ብጣዕሚ። ኣብቲ እንዳ ሕጊ ሕጂ ወጢጦም ገለ ድዮም ክስሙ? ና ወጢጦም ገለ ዘይኮነስ እሱ በፍንጫኻ ክትኣምነሉ ኢኻ። ከም ዝብለካ ዘለኹ ኣቤል ሓወይ፣ ጓል እያ ናብ ትበጽሖ የብላን ገለ ኢሉ እንድዩ። ግን ደሓን። ብጀካ ክልቴኹም ንፈልጥ ኣሎ። ኣጆኹም ወላ ሓና ኣይትንብዕ እሞ ኣጆኺ ክሳብ ክንዱስ ኣይኮነን። ኣጆኺ ኣይትንብዒ። እዚ ኸኣ እንድሕር ናቱ ኮይኑ ብሕጋዊ መለክዕ ክእመነሉ እዩ እዚ ጉዳይ እዚ። ተረዲኽን? ድሕር ደይና ናቱ ተደይ ኮይኑ ናይ ናቱን እዩ። በጃኻ ርደለይ ሰብ ኣቤል ሓወይ። ኣተተተ ንዓ እዚ ጉዳይ ከመይ እሞ ካብዚ ርሳዕ ኣለካ። ብኣታ ግደፍን በዓል ሕጋ እኮ እሞ እንዳ ነግኣት ወላዲት እኮ እያ እዚኣ። ኣብ ስደት ከዓ እስታይ እሞ ንሪኦ ኢና ኣለና እዚ ኩሉ ኩነታት ወላ እዚ ኩሉ ዘሎ ነገራት ንሪኦ ኣለና። ናይ ብሓቂ ዲኻ ሓፍተይ? ቁም ነገር እያ። ኣነ ባዕለይ ገለ ቁም ነገር ተዘይትኾን ከምዚ ኢላ ክትበልዕ ትሓስብ ኣለኻ። ኣነ ገለ ኮይነ ኣለኹ ማለት እዩ። ገለ ኣጥሪፍካ። ደሓን ኣቤል ሓወይ፣ ንስኻ ተሓይሽ ትመስል ካብኡ እሞ በጃኻ ኣረዳዮ ናብ ልቡ ክምለስ። ንዓይ ናብ ልበይ ክመልሰኒ ከረድአኒ። እዋ። እንታይ ኮይነ ኣለኹ ድየ? እንታይ ኮይነ ኣለኹ? እንታይ ኮይነ ኣለኹ ኣነ? ኣንተ ኣነ ተጸሊለ ድየ? ዝፈልጦ ተተድዩ? ተጸሊለ ድየ? ኖ፣ ተጸሊለ ከይከውን። እንታይ ኮይነ ኣለኹ ድየ? እንታይ ኮይነ ድየ ዓቢ? እንታይ ትብልኒ ኣለኺ? ርዳእኪ? ርዳእኪ ኣሎ ድዩ? ኣጥኒስካ ገለ እኮ ኢኺ ትብልኒ ዘለኺ። ኢማጂን ግበርዮ ገለ መለ። ኣነስ ኸስ ኣብ ህይወት ኣይንፋለጥን ኢና። ተረኣይና ከማን ኣይንፋለጥን ኢና። ኣነስ ወርሒ ክንደይ ኣትየ እስከ ንገርኒ። ናብዚ ዓድስ ወርሒ ክንደይ ኣትየ? እቲ ዝኣተኻሉ ወርሒ ኮነን፣ እሱ ኮነን ዘገድስ እኮ። ሕራይ ግን ኣብዚ ዋላ ወርሒ ግበርሲ፣ ዋላ ወርሒ ግበር። ዋላ ወርሒ ግበርሲ፣ ኣብታ ወርሒሲ ተላሊኻ ገለስ ዝፍጠር ነገር የለን? ንምንታይ ኢኻ ዘይትኣምነሉ? ኣብዚ ዓዲሲ ሰሙን ከም ዝገበርካ ጌርካ ተምስሎ። ኣነ ንዓኻ ጽቡቅ ጌረ ስለ ዝፈልጠካ እንዴ። ንሕማቕ ነገር ሓንቲ መዓልቲ፣ ሓንቲ ሰዓት ከማን እኮ እሱ እንደ ዝብል ዘለኹ። ግን ንስኻ ትሓይሽ በጃኻ ረዳዮ። እዚ፣ I don't know። ሕጂ ከረዳእካ ኣነ። ሰብ ተጋግየ። ወይ ከዓ ከምኡ ኢሉ ኣታሊልክ ገለ ከይከውን፣ ንዓይ ዝመስል ገለ ኣታሊልክ ከይከውን እምበር፣ ኣነ ስሩር ኣይፋለጥን። ኣነ ንስኽን ድዒ ከምዚ ካልእ ነገር ተኾይኑ ነጊረኪ ዓንተ ወይ ልእኽቲ ተኾይንኪ፣ ኦኬ፣ ተላኢኸ እየ መፅየ፣ ከምዚ ከምዚ በቃ ህይወትካ ፋሕ ብትን ከብሎ፣ በቃ ገለ ተኾይኑ፣ ኦኬ፣ እሺ፣ ደሓን እንታይ ክትረብሒ ከዓ ክርእየኪ። እንታይ ማለት? ተዘይኮይኑስ ኣይፈልጠክን እየ። ኣይፈልጠክን እየ፣ ቴሌፎን ደዊለልካ፣ ከምዚ ከምዚ ኢለካ፣ ገለ፣ ምቕባል ኣቢኻኒ ህይወት ኣሕሊፍና። ኣነ ሱር መሰረት ይፈልጠክን እየ። ኣንታ ኣነስ ካባኻስ እንታይ እየ ክደሊ? I don't know፣ ኣይርዳእኒ። ማራ ተወድእኒ ኣለኻ፣ ብትሕትና እኮ እየ ዝዛረበካ ዘለኹ። ወዶ እንዶ፣ እንታይ ሽግር ኣለዎ? ብሕጊ መሰረት እዩ ንኸይድ እሞ፣ ብሕጊ እሞ መሰረት። ከምኡ እኮ እየ ዝበለኹ፣ ትሕት ኢለ እየ ዘዛርቦ ዘለኹ። ኣነ ተበዲለ ከለኹስ ትሕት ኢለ እዕለካ ኣለኹ። ሕጊ ኸይድ። ናብ ዘይገበርኩዎስ እንዳ ሕጊ ኸይድ። ሕጊ ኸኣ ንኹሉ ማዕረ እዩ ዝፈርድ፣ እሺ? ወዓነ እሞ ዘይወዓልክዎ ዘይሓደርክዎ ሲ ደሓን ሕጊ ክፈርደና እዩ፣ ሕጊ ክፈርደና እዩ። ብሕክምና ከዓኒ ኩሉ ክነረጋግጽ ንኽእል ኢና። ኣብ ምዕቡል ግዜ ኢና እኮ ዘለና። ደሓን ሽግር የብሉን ንኺድ። በቃ ጸገም የለን። ማዕረ ክንዱ እሲ ግን ከምኡ ጌርካስ፣ I don't know። ጓል እያ፣ ናብ ትበጽሖ የብላን። ኣብዚ ማንም ሰብ የብላን። ከም ትፈልጥ እኮ ኢኻ፣ ንሱ ስለ ትፈልጥ እኮ ኢኻ። ሰብ የብላን ኢልካ ስለ ኣብዚ ዝፈለጥካ። ሰብ ኣለኪ ድዩ? ወላ ምስ ኣሞኺ ዲኺ ትቕመጢ? ምስ ሓትነኺ ዲኺ ትቕመጢ? ኣብ እንታይ ይፈልጥ ኣነ? እንታይ ይፈልጥ? ጽቡቅ ጌርካ ትፈልጥ ኢኻ። ኣበይ ዝነብር፣ ኣበይ ዝኣትወሉን ዝወጸሉን ቦታ፣ እንታይ ይበልዕ፣ እንታይ ይሰቲ፣ ኩሉ ኢኻ ትፈልጥ። እዋ። እዋ። ኦኬ፣ እሞ በጃልና ካቢል ሓዊሳ ረዳዮ። እንታይ ሽሙ ግን ኮንኪ ከይትህሉ፣ ከምዚ ደቂስኪ ገለ ከይትህልዊ፣ ገለ ተባራበሪ እስከ። ማዕረ ክንድኡ ድዩ ናይ ንዕቀት ሰብ ዘለዎ? ተባራበሪ። ከምኡ እዩ ሰብ ዝንዕቕ? በኖ ተተፈረስ ዝዓንዱ ጉዳይ እንድሕር ኣታ ጉዳይ ገለ ኣይኮነን፣ ንዓይ እዚ ጉዳይ ኣይኮነን። ዘይገበርኩዎ ከመይ ገይረ እየ ዝዛረብ? ኣይገበርኩዎን፣ እዛ ጓል እዚኣ ኣይፈልጣን እየ ከማን እዛ ጓል እዚኣ። ከምዚ ሕጂ ነርቭስ ኖ፣ ትገብረኒ ኣነ ኣለኻ፣ ተሕርቀኒ ኣለኻ። ክሓተካ እንዶ ስምዐኒ። ከምኡ እዩ ግን ንዕቀት ሰብ ዘለዎ ማራ? እንዳ ደሓን እዩ። ከመይ ክሳብ ክንድዚ ማራ ንዕቀት ሰብ ኣለዎ። ንዕቀት ሰብ ኣይኮነን፣ ብትሕትና እኮ ክሓተኪ ጸኒሐ፣ ብትሕትና እኮ። ኣነስ ብትሕትና እንደ ትሕት ኢለ ዝምልሰልካ ጸኒሐ። ካብ ዝመጽእ እስኺ ክንደይ ገይረ ኣብዚ ዓዲ እዚ ካብ ዝመጽእ? ራዮ፣ ተመሊሱስ ናብቲ ንስኺ ትፈልጥኒ እንተኾይንኪ፣ ውሽጠይ ስጥዒ ጌርኪ ትፈልጥኒ እንተኾይኑ፣ መዓስ ኣትየ፣ መዓስ ወጽየ፣ መዓስ እየ፣ ኣበይ እዩ፣ እንታይ እዩ፣ ገለስ ኩሉ ዘይተምጽለይ። እዚ ዘይከውን ፊልም እዩ እዚ ንዓይ። ከምዚ ፊልም እዚ ኸዓ ከምኡ እኳ እዩ። ክትክሕዶ እንተደሊኻ፣ ኩሉ ነገር ብሓንሳብ ድምስስ ከተብሎ ትኽእል ኢኻ። ንስኻ ኸዓ ከምኡ ኢኻ ትገብር ዘለኻ። ግን ንዓይ ክትቀርበኒ ከለኻ ግን ካሊእ ሰብ ኮይንካ ኢኻ ቀሪብካኒ። ተረዲእካ? ኣይፈልጠክን እየ። ወላ ሕጂ ክሰምዐኪ እዋ፣ ዓይንኻ እኮ ምስክር ኣሎ። ዓይንኻ ሲ ምስክር ኣሎ። ገና ንዓይ ኣነ ገና ኣብዚ ኮፍ ከይበልኩ ሲ ዓይንኻ ተዳሂሉ ርእየካ እኮ ኣለኹ። በርበረ መሲሉ ዓይንኻ ርእየካ ኣለኹ። ወኣበይ ትርእዮ ዘለኻ እንዶ መስክር በጃኻ። እቲ ወላ ቁም ነገር እዚኣ ጉዳይ ክሰድ ምግበራ ተራኢኹም ምሽ ሕክምና? ተራእይዎ። ጸገም የለ፣ መረጋገጺ ወረቐት ከምጸልካ ክእል እየ። ሓቂ ተደይ ተጋጊ? እዎ። ማሰን ከሎ ክትፈልጦ ይኽእል ኢኻ፣ እቲ ውላድ እንታይ እዩ ገለስ ክትፈልጦ ይኽእል ኢኻ። ኣነ እኮ ክለ ወላ ሓንቲ ይብሎ የለ፣ ኣቡነቱ ጥራይ እመነለይ። ቅርሺ ደልኒ ካባኻ። ናይ ኣቡነት ሓላፍነት ጥራይ ውሰደለይ። ውዕልቲ ክትኮን ኣለካ እምበር፣ ካብ ዜሮ ተበጊሳ እሞ እዚኣ ሰብ እዚኣ ከኣ ዝኾነ ድልድልቲ ነገር የላን ካባኻ። ተረዲእኻኒ? ኣነ ግን ከምዚ ይመስለኒ ነይሩ። ኣንቲ ንዓኺ ይፈልጠክን እየ፣ ኣነ ከምዚ ምስለይ ናተይ ኣይትፈልጥየን ኢኺ ንስኺ። ዋ፣ ምስልኻ ስለ ዝፈልጦ እንደ ዝዛረብ ዘለኹ ኣፈይ መሊኤ። ምስለይስ ኣይትፈልጥየን ኢኺ ምስለይ። ሪድዋን እንታይ ይመስል ኣይትፈልጥየን ኢኺ። ስለ ዝፈልጠካ ይዛረበካ ዘለኹ። ማዕረ ክንዲ ተበጊስኪ ክሳብ ክንዲ ኮንፊደንስ ጌርኪ ትዛረብኒ ኣለኺ። ግን ንስኻ እምበር ኮንፊደንስ ከመይ ጌርካ ትዛረብ ኣለኻ? ሓፍተይ ተጋጊ። ክልተ ባህሪ ሒዝካ ኢኻ ትዋሳእ ማለት እኳ እዩ። እቲ ኣብቲ ተዋስኦ ትሰርሖ ሲ ኣብዚ ራይት ህይወትካ ኸኣስ ትሰርሐሉ ማለት እኳ እዩ። ሰብ ተጋጊ። ዋ፣ ከመይ ገይረ እሞ ተተስኻ ምዃንካ? ብዝኾነ ደሓን። ሰብ ተጋጊ። ኣነ ካባኻ ቅርሺ ዕውርቲ ይደልን እንዴ? ኣቦነትካ ጥራይ እመነለይ። ተረዲእካ? ግን ኣነ ከምኡ ዓይነት ስቱፒድ ሪስፔክት ዘይብልካ ሰብ ከምኡ ትመስለኒ ነርካ። እሺ? በቲ ኮይኑ በቲ ኣነ ክወስድ እየ ሰብዚ። እንዳ ሕጊ ግድን ከብጽሖ እየ። ኖ፣ ኖ፣ እሞ ትሬን ለሃምሽ ኣነስ ብትሕትናሲ የረድኦ ኣለኹ ኖ። ክርደኒ እንተዘይክኢሉስ እንታይ ክገብሮ ዝኽእል? ጓል እያ ከይዳ ወላ ሓንቲ ክትገብር ኣይትኽእልን እያ ኢሉ እንድዩ። ኣብዚ ዓዲ ኸዓ ጓል እያ ይብል ወዲ ይብል ትፈልጦ ዘለካ ነገር። እሞ እንታይ ድዩ ኣብዚ ዓዲ ወረ ደቂ ኣንስትዮ እየን ላዕሊ ዘለዋ፣ ዝኾነ ችግር እኮ እሞ ከምኡ ኢለሲ ትሕትና ገይረስ። ተረዲእኻኒ? እሱ እዩ እኮ እንታይ ዝበሃል ኮንና ኣሎ። ሕጂ እስኺ ንዓኡ እስር ኣቢልክዮ ተኣሲሩ እንዳ ሕጊ ኣቲናስ፣ እሱ ሰብ እዚ እሞ ወዲ ዳርጋ ኣብዚ፣ እዚ ኩሉ ከይንበጽሕሲ ብሰላም ንፍትሓዮ እኮ እብለካ ኣለኹ። እንዳ ሕጊ ገለ ክትከይድ ተዘይደሊኻሲ ብሰላም ንፍትሓዮ። ተረዲእካ? ስለዚ ኣነ እብለካ ኣለኹ፣ ንሰብዚ እንድሕር ዘይኣምነሉ ተኾይኑ፣ ከምዚ ዘለዎ ዝቕጽል እንድሕር ደኣ ኮይኑ፣ ኣነ እንዳ ሕጊ ከብጽሖ እየ። እዚ ዓዲ ሕጊ ከኣኒ ነዊሕ እንተጌርካ ኣብዚ ዓዲ ትፈልጦ ኢኻ። ስለዚ ኣነ እንዳ ሕጊ ግድን ክወስዶ እየ። እዚ ናይ DNA ቼክ እንታይ ከተማህረኒ? እንታይ ኣጋጢሙኪ? ንገርኒ ብሓሳብ ኮና ንፍትሕ። እንታይ ኣጋጢሙ? ዘጋጠመ እንዳ ካባኻ ጠኒሰ። ካባይ? ካባኻ። ትጋገይ ኣለኺ። ማለት? ክኸውን ኣይክእልን። ክኸውን ስለ ዘይክእል። ኣይትጥንስን እያ። ክኸውን ስለ ዘይክእል። ንገረን። ምሽ ኣነስ ረኺበኪ ከማን ሰላም ኢለኪ ይፈልጥ እየ። ከምዚ እንድዒ ንዓይ ንምጽላም እንተኾይኑ ኦኬ። ካብዛ ሕጊ እንዳ ሕጊ ዝበልካዮ ገለ ገለ ሳይስ ክሳይ ትኸውን። እዚ ሰብ እዚ ኣብ ምውጽኡ ገለ ገለ እሞ ብለሎ፣ ንስኻሲ ርግጸኛ ኢኻ ምሽ? ርግጸኛ ኢኻ? ከም ዘይገበርካዮ እዚ ጉዳይስ ኣፍካ መሊእኻ ትዛረብ። ስምዓኒ እሞ ንመጀመር ፕረዚደንት ዝብለዮ ንዓና ኢና ውሰድና። ኣየምልከተንን እዩ። ኦኬ፣ ጉዳይ ኣይኮነን እሺ። ንዓና። ሽግር የለን። ኣይ፣ ሪስፔክት የብሉን ኢለካ እኮ። ወላ ሓንቲ ዲሲፕሊን ዝበሃል ዘይብልካ። እሞ ርግጸኛ እንድሕር ደኣ ኮይንካሲ፣ ኣነ ኣይገበርኩዎን ኢልካ እንድሕር ደኣ ትዛረብ ተሊኻሲ፣ እንዳ ሕጊ ክትከይድሲ ወላ ሓንቲ ሰኣሽሙ የብልካን? ጸገም የብልካን? ጸገም የብልካን? ትሰምዓ ኣለኻ እዛ ቃል እዚኣ? ጸገም የብለይን ኣነ። ኣታ ጽባሕ ንግሆ ዶ ኮነ ሽግር ክመጽእ ኣታ ሽግር ጽባሕ ኣይመጸንን ኣነ ነብሰይ ባዕለይ ይፈልጣ፣ ህይወተይ ባዕለይ ይፈልጣ። ዘይተረዳድኡ ብሰላማዊ መንገዲ። ወላ ሓንቲ ዘረዳድእ ወላ ሓንቲ ክረዳዳእ ዘይክእል እዚ። ኣበይ ክረዳዳእ? በስመ ኣብ። ጸገም የብሉን። ኣነ፣ ሕጂ ርኢኻኒ ካብ ትሕትና፣ ኣነ ተበዲለ ከለኹስ ብትሕትና ይዛረቦ ጸኒሐ ነው። ስለዚ ኣነ እንዳ ሕጊ ክወስደካ እየ። ኪድ ነቶም ሕጊ ምጽኦም። ኖ፣ ኖ፣ ሕጊ ናብዚ ክመጽእ ይክእሉን እዮም። ንስኻ ኢኻ እንዳ ሕጊ ክትከይድ ትኽእል። ኖ፣ ኖ፣ ነቶም ሕጊ ደውሎም ጸውዖም። ኣብዚ ዓዲ ኾኑ። ደውሎም ጸውዖም። ኣንታ እንታይ ዓይነት ሰብ እዩ እዚ? ኣነ ክብረት ዘለኒ ሰብ እየ። ወላ ሓንቲ ክብረት ዘይብልካ፣ ወላ ሓንቲ ክብረት ዝበሃል እዩ ዘይብልካ፣ ባይ ዘ ወይ። ገለ ኣይኮነን። ንዖም ጸውዖም እሞ ኣብዚ ሒዞም ይኸዱ። ክንደይ ዓይነት ምስሊ ሒዙ ዝጓዓዝ ሰብ እዚ ግን? ከምኡ ኢኻ? ከመይ ኢልካ ኢኻ ምስዚ ሰብ እዚ ትኸይድ? በጃኻ ኢለካ። ብደግኡ ክረአ ከዓ በቃ ካሊእ ሰብ እዩ ዝመስል ባይዘወይ። እያ፣ ጽቡቕ እንዲኺ ዘለኺ ዓባይ ሰብ፣ ሓደ ነገር ክረዳእኪ ምሽ ይርዳእና እዩ ትርጉም ናይ ውላድ ገለ ገለ ገለ። ኣብ ስደት ኢና ዘለና። ሰብ እዚ ብሽግር ወድቕ ኣሎ። ድሕር ከምኡ ኮይኑ ሕጊ እንድሕር ወሲድኪስ ኣብ ሽግር ክወድቕ። ዋኣታ ናይ ምንታይ እንዳ ሽግር እያ፣ ናይ ምንታይ ሽግር? ንዓና እንዳ ሕጊ ውሰድ ንምንታይ? እኮ እብለካ ኣለኹ እኮ ተስእ እንዳ ሕጊ ክወስደካስ ተስእ ንዓነይ። ስከፍ ዝገበርክዎ ተዘይብለይስ እንታይ ዘሰክፍ ኣለ? እንዳ ሕጊ ኮነ ናብቲ ዝለዓለ ትውሰደኒ። ኣነ ነዛ ጓል ኣይፈልጣን እየ፣ ምስላ ከማን ኣይፈልጦን እያ ዘሎ እብለካ ኣለኹ ኣነ። ስምዓኒ ተተ፣ ንስኻ ምሽ ኮንፊደንስ ሙሉእ ኣለካ? እንዳ ሕጊ ክትከይድ ኬድካስ ክትሟገትስ ትኽእል ኢኻ። ቅንዕና ኣለኒስ ትብል ኣለኻ። ስለዚ ተስእ እሞ ንኺድ እንዳ ሕጊ። እወ፣ ንምንታይ ድሕርሕር ትብል ኣለኻ? ሶኬ፣ ተስእ ንዓነይ። ተስእ። Thank you. ሶሪ ተታሓወይ። እዚ ባይ ዘ ወይ ትርእዮ ኣለኻ፣ እዚ ተሓሒዝና ኣሎ፣ ወላ ሓንቲ ይገብር። እንታይ ፕራንክ እዩ? እንታይ ፕራንክ? ፕራንክ ኣይኮነን እዚ ኣቤል፣ ናይ ካልኦት ናባይ ከተልግቦ ተደሊኹም ተዛረቡ። ኣነ ዓቕሊ የብለይን። እንታይ ሶሪ፣ ሶሪ። ፕራንክ እዩ። ካሜራ በዚ ኣላ፣ እቲኣ ካላ። ሶሪ ተታሓወይ፣ ኣነ ብጣዕሚ ሪስፔክት ዘለኒ ባኻ፣ ካብቶም ብጣዕሚ ዘድንቐካ ናይ ሃገርና ተዋሳኢ ኢኻ። ግን ሰብ እዚ ሎማዓንቲ ኣጋጊኒ። ሶሪ ተታሓወይ። እምበር ባይ ዘ ወይ ብጣዕሚ ዘድንቖ ከምኡ እንዳበልኩ ነይረ። ኣታ ከመይ ደኣ ጌላ ግን ዘዊራታ እያ ባይ ዘ ወይ ካብ ሰብ ከይሰብ። ከመይ ይረከያ? ተናዘዝ፣ ተናዘዝ። ጋር ኮይነ ቪድዮ ከም ዝኽብኻ ገለ። ጾም ምድሪ ሃተፍ ኣቢልና ንዓካ እምበር። ዓቕሊ ኣወዲና፣ ዓቕሊ ዘሎ ባይ ዘ ወይ ግን። ኦ፣ በስመ ኣብ መንፈስ ቅዱስ። ዓቕሊ። እዘን 50 ካብ 100። ሰላም ኣብለና በል፣ እንታይ ደኣ እሞ? ቀሪብካ። ኣቢቲ ሜድያ። እንታይ ተሰሚዕካ ከ ንዓኻ ፈቲኖ? እስከ ንገረም ነዞም ተዓዘብቲ። ዋ፣ ከብደካ እዩ ማለት እዩ፣ ከብደካ እዩ ከምዚ ምሽ። እሞ ኸዓ ከምዚ ኢላ ኣብ ስደት መፅያ ከምዚ ክትብለካ ገለ በቲ ሓደ እንታይ ፕራንክ ድዩ ወይ ከዓ ሰብ ልኢኽልካ ከይከውን ትፈርህ ገለ። ዝኾነ ነገር ህይወትካ ንኸባላሹ ሰብ ዝኾነ ነገር እዩ ዝገብር። ካብኦም ዶ ትኸውን? ኣብ መንጎ ግን ባይ ዘ ወይ እኮ ካሜራ ይርኢ ነይሩ። ኣስተውዕልሉ። ንእሽተይ ደሪፉ ነይሩ ክሳብ ካሜራስ ግልጽ ግልጽ ኢልካ ትርኢ ነይርካ። ካሜራ ርኢ ሲኢንዋ ገለስ ሽዑስ ማለት እዩ ገለ። እሞ ኸዓስ እንታይ ትብለኒ ዘላ? እንድዒ፣ ኣነስ ገሪምኒ። እሞ በቃ እንታይ ደኣ እሞ ከምዚ ክትርእዮ ጽናሕኩም እዩ ተተሓውና ዘዊርና ድና ዘዊርና ኣብ ኮመንት ክንጽበየኩም ኢና። ባይ ዘ ወይ ሼር ግበሩ፣ ሳብስክራይብ ግበሩ። እዛ ሓዳሽ ዩቲዩብ ካብታ ናተይ ዩቲዩብ እዩ። ገለ በሎም ዝባሕዘብ ሼር፣ ላይክ፣ ኮመንት፣ ሳብስክራይብ ግበሩ። እንታይ እሞ ክትብል ኢኻ? ደሓን ተጻይትለይ እንዲ መዓልትኻ ተጸበ ጥራይ። ወላ ሓንቲ ሼር፣ ኮመንት፣ ሳብስክራይብ እሞ ግበሩ። ደሓን ኣብቲ ገዛ እንታይ ይገብሮ ባዕሉ ይፈልጥ። ባይ ዘ ወይ ኣብዛ ኣቢቲ ሜድያ ትብል ዘላ ሼር፣ ላይክ፣ ኮመንት፣ ሳብስክራይብ ምግባር ኣተባብዑና። ሓድሽ መደብ እዩ። ብሕጂ ብዙሓት መደባት ሒዝናልኩም ክንመጽእ ስለ ዝኾንና ርሑስ ቅንያት በዓል ኣውደ ኣመት እንዳበልና ኸኣ። ያ ክቡራት ተዓዘብትና ሼር፣ ሳብስክራይብ፣ ኮመንት እንዳጸሓፍኩም ኣተባብዑና። ርሑስ ኣውደ ኣመት። ኣቢቲ ሜድያ።